ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤሪትርያ ፕሮፋይልን ኣተኲራ እትዳሎ መደብ ዳህሳስ ሕትመት ኢና ሒዝናልኩም ቀሪብና ዘሎና። ጽቡቕ ምክትታል። ዝሓለፈ ሰሉስ 13 ለካቲት ዝወጸት ሕታም ጋዜጣ ሓዳስ ኤርትራ ቋንቋ ትግርኛ ከም ወትሩ ዜናታት ውሽጢ ሃገር ኣብ ገጻታ ኣስፊራያ ወጺኣ ንረኽባ። ኣብ ካልኣይ ገጽ ናይዛ ሕታም ጽምብል ሓድሽ ዓመት ቻይና ኣብ ኤርትራ ዝርከቡ ቻይናውያን ከምኡ ድማ ብርክት ዝበሉ ዕዱማት ኣብ ዝተረኽብሉ ብኽብ ዝበለ ስነ ስርዓት ከም ዝተጸንበለ ዝገልጽ ጸብጻብ ሰፊሩ ይርከብ። ኣብ ትሕዝትኡ ሓድሽ ዓመት ቻይናውያን ስድራ ቤታት ቻይናውያን ሓቢረን ብስድራ ቤታዊ ፍቕርን ሓልዮትን ህያባት ብምልውዋጥን ዝዝክርኦ ዓብይን ተዘካርን በዓል እዩ። ናይ ሎሚ ዓመት ሓድሽ ዓመት ቻይናውያን ካብ 10 ለካቲት 2024 ጀሚሩ ክሳብ 16 ለካቲት ዝቕጽል ምዃኑ፣ ካብዚ ንውሓት መዓልታት ጽምብል እተን ቀዳሞት ሸውዓተ መዓልታት ጥራይ ከም ህዝባዊ በዓል ከም ዝቑጽራ ተመልኪቱ ይርከብ። ብተወሳኺ፣ ነፍሲ ወከፍ ሓዳስ ዓመት ቻይናውያን ብእንስሳ ዝውከላ ኮይነን፣ ዓመተ ኣንጭዋ፣ ዓመተ ተመን፣ ዓመተ ብዕራይ፣ ዓመተ ነብሪ፣ ዓመተ ማንቴለ፣ ዓመተ ድራጎን፣ ጽውጽዋያዊ ገበል፣ ዓመተ ፈረስ፣ ዓመተ ጤል፣ ዓመተ ህበይ፣ ዓመተ ደርሆ፣ ዓመተ ከልቢ፣ ዓመተ ሓሸማ ተባሂለን ይግለጻ። ኩለን ከኣ ብሓፈሽኡ ኣብ ፍቕርን ምምስራት ምሕዝነትን ኣብ ሓድሕዳዊ ምትሕግጋዝን ዕቤትን ዘተኮረ ትርጉም ኣለወን። ነፍሲ ወከፍ ናይዘን በዓላት ብተወሳኺ ምስ ወርቂ፣ ዕንጨይቲ፣ ማይ፣ ሓውን መሬትን ምትእስሳር ከም ዘለወን ተጠቒሱ ኣሎ። ሕድገት ኣብ ትሕቲ ዝብል ኣርእስቲ ኣብ ፈጽሚ ስርሒት ፈንቅል ናይ ዘጋጠመ ኩነት ኣመልኪታ ክትትርኽ ዝጸንሐት ጽሕፍቲ ራብዓይን መወዳእታን ክፋላ ኣብ ናይ ሰሉስ ጋዜጣ ሓዳስ ኤርትራ ካብ ዝሰፈራ እያ። ዓምዲ ባህልን ስነ ጥበብን ጉዕዞ ኣብ ተዘክሮታተይ ኣብ ትሕቲ ዝብል ኣርእስቲ፣ እዚ ክቡር ዜጋ፣ ልዑል ምልከት ቋንቋ ዓረብ ዝውንን ብምንባሩ፣ ኣብዛ ብውሕሉል ዋሕዚ ትረኻ ብቋንቋ ዓረብ ጽሒፉ ናብ ትግርኛ ዘተርጎማ መጽሓፉ፣ ህዝቢ ኤርትራ መሰሉ ንምውሓስ ዘካየዶ ዘስደምም ገድሊ ብምንጽብራቕ፣ ዝተሰግሩ መስገደላትን ዝተጨበጡ ዓወታትን ብመልክዕ ስእሊ ከም ዘርኣዩና ብምግባር ጽሒፉ ዝብል ሕጡብ፣ ካብ ኣብ መዓልቲ ፋንዋ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ ዝተቖንጨለ ትሕዝቶ ተቐሚጡ ይርከብ። ብምቕጻል፣ ትሕዝቶ ዓምዲ ባህልን ስነጥበብን፣ እዛ ባዱሪ ኤርትራ ጉዕዞ ኣብ ተዘክሮታተይ ዝብል ወይ ከኣ በቲ መበቆላዊ ስማ ኤርትርያ ሪሕላ ፊ ኣልዚክርያት ዝሰመያ ህብብቲ መጽሓፍ እዚኣ፣ ሰብኣውነት ዝመልኣ፣ ናይ ሓደ ናጽነት ሃገሩ ንምድላይ ካብ ብንኡሱ ዝነቅል ኣርሒቑ ዝስደድ፣ ዝዕለም፣ ዝስልጥን፣ ዝጋደል፣ ኮታ ብጻዕቂ ፍጻመታትን ሕልኽላኻት መድረኻት ሰውራን ሓሊፉ ናጽነት ሃገሩ ናይ ዝረኣየን ክሳብ ዝለዓለ ጽፍሒ ሓላፍነት ዝበጽሐን ዜጋ ዛንታ እተዘንቱ ሓንቲ ካብ ብሉጻት መጻሕፍቲ ሃገርና ምዃና፣ ኣቀራርባኣ ምቕሉል፣ ዋሕዚ ዝሓለወ፣ ሰብኣውነትን ግርህናን ዝመልኦ፣ ተንካፍን ተሃራፍን ብምዃኑ ድማ ኣብ መንጎ ኣንበብቲ ዓቢ ክብሪ ዝረኸበት መጽሓፍ ታሪኽ ህይወት ዝብል ትሕዝቶ ኣስፊራ ወጺኣ ኣላ። ዓምዲ ሸባብ ናይ ሰሉስ ጋዜጣ ሓዳስ ኤርትራ፣ ታሪኽ ትማሊ ብታሪኽ ሎሚ ይኹላዕ ኣብ ትሕቲ ዝብል ኣርእስቲ፣ ህዝቢ ኤርትራ ዓማጽን ተጸባእን ባህሪ ዘይብሉ፣ ናቱ እምበር ዘይናቱ ዘይደሊ ወረጃ ህዝቢ እኳ እንተኾነ፣ ብሰንኪ ዓይኒ ዝስሕብ ስትራቴጂያዊ ኣቀማምጣን ጸጋታትን ሃገሩ፣ ገባቲ ፖሊሲ ርእሰ ሓያላን ከም ሃገርን ህዝብን ካብ ካርታ ዓለም ክሕከኽ ፈሪድዎ ምንባሩ ተጠቒሱ። ኣብ ባይታ ግን፣ ህዝቢ ኤርትራ ጂኦፖለቲካዊ ስትራተጂ ዓበይቲ ሓይልታት ዓለምና ንምርዋይ ተባሂሉ፣ ሕጋዊ መሰሉ ንናጽነት ምስ ተነፍጎ፣ ጥንግናግ ዓለማዊ ውዲት ፈንጢሱ፣ ዝተመንዝዐ መሰሉ ብቕልጽሙ ንምርግጋጽ፣ ኣብ ዘመናዊ ዓለምና ሓደ ካብቶም ዝጸንከሩ ነዊሕን መሪርን ሓርነታዊ ተጋድሎ ከካይድ ተገዲዱ እዩ። ቀጺሉ እቲ ጽሑፍ፣ ራእይን ዕላማን ሰማእታት ፈንቅል ኮነ ኩሎም ናይ ቅድሚ ናጽነትን ድሕሪ ናጽነትን ስዉኣትና ሓርነት እዩ። ሓርነት ብሓርነቱ ዝለዓለ ዕያር ናይ ሓርነት፣ ኩለንትናኣውን ምሉእን ሓርነት ምዃኑ ኣስሚሩሉ ይርከብ። ካብዚ ቀጺላ ናይ ሰሉስ ሕታም ጋዜጣ ሓዳስ ኤርትራ ዝተፈላለዩ ምልክታታት፣ ዓምዲ ስፖርትን ዜናታት ወጻእን ኣብ ገጻታ ኣስፊራያ ትሕዝቶታታ ዛዚማ። ጋዜጣ ኤርትርያ ኣልሓዲሳ ኣብ ናይ ሰሉስ 13 ለካቲት ሕታማ ዜናታት ውሽጢ ሃገር ኣፈሊማያ ወጽያ። ካብዚ ኣብ ዝሰዓቡ ገጻት ዝተፈላለዩ ዜናታት ወጻኢ ሰፊሮም ይርከቡ። ኣብ ገጽ 4 መልእኽቲ ስርሒት ፈንቅል ኣብ ትሕቲ ዝብል ኣርእስቲ ሰፊሕ ዝርዝራት ዘለዎ ጽሑፍ ዶክተር ኣሕመድ ሓሰን ደሕሊ ሰፊሩ ይርከብ። ቀጺሉ ጸብጻብ ዑደት ስራሕ ፕሬዚደንት ኢሳያስ ኣፈወርቂ ኣብ ሃገረ ኢጣልያ ዝምልከት ትሕዝቶዩ ሰፊሩ ዝርከብ። ዓምዲ ቀዳያ ተንመውያ ናይ ጋዜጣ ኤርትርያ ኣልሓዲሳ ብኣጋጣሚ ኣህጉራዊ መዓልቲ ደቂ ኣንስትዮ ዓመተ 2024 ዝወጸ ንምጽንባር ደቂ ኣንስትዮ ኣብ ምዕባለ ዓለምና ዘለዎ ወሳኒ ግደ ዝምልከት ትሕዝቶ ሰፊሩ ይርከብ። ቀጺሉ ኣብ ትሕዝቶ ጋዜጣ ኤርትርያ ኣልሓዲሳ ናይ ሰሉስ 13 ለካቲት ዓምዲ ኣልሪያዳ ንስፖርታዊ ንጥፈታት ብዝምልከት ዝተፈላለዩ ትሕዝቶታት ኣስፊሩ ኣሎ። ኣብ መወዳእታ ድማ ስእላዊ መግለጺ ስርሒት ፈንቅል ብኣጋጣሚ ጽምብል ስርሒት ወጺኡ ይርከብ። ጋዜጣ ሓዳስ ኤርትራ ናይ ረቡዕ 14 ለካቲት ሕታማ ከም ወትሩ ብዜናታት ውሽጢ ሃገርያ ፈሊማቶ ወጽያ። ድሕሪ ዜና ሰፊሩ ዘሎ ትሕዝቶ ሪፖርታጅ ዑደት ፕሬዚደንት ኢሳያስ ኣፈወርቂ ዝመርሖ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ዝርከብዎ ላዕለዋይ ልኡኽ ኤርትራ ኣብ ሃገረ ኢጣልያ እዩ። ናይ ረቡዕ ትሕዝቶ ዓምዲ ማህደር ጀጋኑ መቐጸልታ ትሕዝቶ ሓይሊ 33 ኣብ ምስባር በሪ ስጋለት ኣብ ትሕቲ ዝብል ኣርእስቲ መበል ሳልሳይ ክፋል መቐጸልታ ፈጽሚ ታሪኽ ጅግንነት ኣሃዱታት ህዝባዊ ግንባር ሓርነት ኤርትራ ሒዛያ ወጽያ ትርከብ። ኣብ ገጽ 5 ንጽምብል ስርሒት ፈንቅል ብዝምልከት ስእላዊ መግለጺ ሰፊሩ ይርከብ። ዓምዲ ልቦናን ፍልስፍናን ኣማእዘንቲ ብሂላት ህቡባት ሰባት ዝርከብዎ ትሕዝቶ መበል 14 ክፋል ሕጊ ልቦና ሒዛ ወጽያ ትርከብ። ገለ ንዓርከ ምሕዝነት ካብ ዝምልከቱ ብሂላት እዞም ዝስዕቡ ይርከብዎም። ዓርከ ምሕዝነት ማለት ሓደ ሩሕ ኣብ ክልተ ኣካላት እዩ። ኣሪስቶትል። እቲ ዝበለጸ ዓርኪ መሓዛይ እቲ ዝበለጸ ሰብ ከም ዝኸውን ዝገብረኒ እዩ። ሄንሪ ፎርድ። ዓምዲ ማሕበራዊ ዕቤት ንሓንጎላዊ ለምሲ ወይ ሰረብራል ላፕስ ዝምልከት ኣብ ዘስፈረቶ ትሕዝቶ፣ ሓንጎላዊ ልምሰት ወይ ሰረብራላዊ መልመስቲ ሓደ ካብ ኣእምሮኣውን ምዕባለኣውን ስንክልና ኮይኑ፣ ንምንቅስቓስን ኣቃውማ ኣካላትን ዝጸሉ ዓይነት ስንክልና እዩ። እዚ ስንክልና እዚ ብመልመስቲ ወይ መጉዳእቲ ሰረብረም ንናይ ምንቅስቓስ ዝቆጻጸር ዝበሃል ክፋል ሓንጎል ዝኽሰት ስንክልና ኮይኑ፣ ቅድሚ ሕርሲ፣ ኣብ ግዜ ሕርስን ድሕሪ ሕርስን ከጋጥም ከም ዝኽእል ብዝርዝር ተጠቒሱ ኣሎ። ኣብ ዝቐጸሉ ገጻት ጋዜጣ ሓዳስ ኤርትራ ምልክታታት ዓምዲ ስፖርትን ዜና ወጻእን እዮም ስዒቦም እንረኽቦም። ጋዜጣ ቋንቋ ትግረ ኤርትርያ ሓዳስ ኣብ ናይ ረቡዕ 14 ለካቲት ሕታማ ብዜናታት ውሽጢ ሃገርያ ትሕዝቶታታ ፈሊማቶ። ድሕሪ ትሕዝቶ ዜና ኣብ ጋዜጣ ኤርትርያ ሓዳስ ሰፊሩ ዝርከብ ትሕዝቶ ጸብጻብ ዑደት ስራሕ ፕሬዚደንት ኢሳያስ ኣፈወርቂ ኣብ ሃገረ ጥልያን እዩ። መቐጸልታ ናይዚ ጸብጻብ ዑደት ኣብ ገጽ 4 እውን ቀጺሉ ይርከብ። ዓምዲ ደልኣባብ ናይ ጋዜጣ ቋንቋ ትግረ ኤርትርያ ሓዳስ ሓምሻይ ክፋል ትሕዝቶ ለኣብሰራ ወልሓመዳ እት ጀናት እዩ ሰፊሩ ዝርከብ። ዓምዲ መንስጅል ሰነዳዊ ትሕዝቶ ተግባራት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ብዝብል ብዶክተር ኣሕመድ ሓሰን ዳሕሊ ናይ ዝተዳለወ መጽሓፍ ትርጉም መበል ራብዓይ ክፋል ቀሪቡ ኣሎ። ስዒቡ ንዝኽሪ ጽምብል ስርሒት ፈንቅል 2024 ዝምልከት ስእላዊ ጸብጻብ። ዓምዲ ሸባብ ጋዜጣ ኤርትራ ሓዳስ ኣብ ደገ ናይ ዝርከቡ ኤርትራውያን ማለት ራብዓይ ግንባር ታሪኻዊ ኣበርክቶን ህሉው ምዕባለታቱን ዝምልከት ሰፊሕ ትሕዝቶ ቀሪቡ ኣሎ። ዓምዲ ሕምበርበሮ ጋዜጣ ኤርትራ ሓዳስ ተመህ ቀደር ብዝብል ዝቐርብ ዝጸንሐ ተኸታታሊ ትሕዝቶ ናይ መወዳእታ ክፋሉ ሰፊሩ ይርከብ። ዓምዲ ፈን ወዓዳት ብጋዜጠኛ ሃይለ ደብረጼን ንቤት ትምህርቲ ኣብርሃ ባህታ ብዝምልከት ናይ ዘዳለዎ ጽሑፍ ትርጉም መድረሰት ኣብርሃ ባህታ ዕንታት ሕጁባምታ ብዝብል መበል ካልኣይን ናይ መወዳእታን ክፋሉን ቀሪቡ ኣሎ። ካብዚ ቀጺላ ጋዜጣ ቋንቋ ትግረ ኤርትርያ ሓዳስ ብዝተፈላለዩ ትሕዝቶታት ስፖርት ዝተሰነየ ዓምዲ ርያዳት፣ ኣብ መዛዘሚ ገጻ ድማ ስእላዊ መግለጺ ስርሒት ፈንቅል ኣስፊራ ትርከብ። ጋዜጣ ኤርትራ ፕሮፋይል ናይ ረቡዕ 14 ለካቲት ሕታማ ብዜናታት ውሽጢ ሃገር እያ ገጻታ ፈሊማቶ። ቀጺላ ኣብ ዓምዲ ዴቨሎፕመንት ንሓፈሻዊ ኩነታት ጥዕናዊ ኣገልግሎት ኣብ ዞባ ደቡብ ብዝምልከት ምስ ዳይሬክተር ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ናይ ዝተገብረ ቃለ መሕተት ትሕዝቶ ቀሪቡ ኣሎ። ኣብ ዓምዲ ስፖትላይት ናይ ጋዜጣ ኤርትራ ፕሮፋይል፣ ኤርትራ ንእትኽተሎ ህይወት ዜጋታት ንምቕያር ዝዓለመ ማዕርነታውን ጸንባርን መርሓ ጎደና ምዕባለ ብዝምልከት ኣብነታት ዘሰነየ ጽሑፍ ወጺኡ ይርከብ። ዓምዲ ካልቸር ኤንድ ኣርትስ ኣብ ባህሊ ሃገርና ትርጉም ምብጽጻሕን ምጽንናዕን ዝሓመመ፣ ዝተጸልኦ ዘለዎ ትርጉምን ዝድህስስ ትሕዝቶ ሰፊሩ ይርከብ። ቀጺሉ ኣብ ጋዜጣ ኤርትራ ፕሮፋይል ሰፊሩ ዝርከብ ትሕዝቶ፣ ቀረብ ማይ ንምውሓስ ናይ ዝተሰላሰሉ ዓበይቲ መደባት ኣብ ምዕባለ ሃገር ዘለዎ ግደን ዝምልከት ጽሑፍ ሰፊሩ ኣሎ። ዓምዲ Q&A ናይ ጋዜጣ ኤርትራ ፕሮፋይል ምስ ስነ-ጥበባዊ ኢዮብ ሃብተኣብ ጉዕዞ ህይወቱ ኣብ ስነ-ጥበብ ስፍሕ ዝበለ ቃለ መሕተት ኣስፊራ ትርከብ። ሓሙስ ዕለት 15 ጋዜጣ ሓዳስ ኤርትራ ትሕዝቶታታ ብዜናታት ውሽጢ ሃገር እያ ፈሊማቶ ዘላ። ዓምዲ ፍኖት ካልኣይን ናይ መወዳእታን ክፋል ኣባ ዕዝራይን ባህላዊ መሰናዳኦታቱን ዝብል ትሕዝቶ እዩ ቀሪቡ ዘሎ። ኣብ ዓምዲ ልምዓት ንልምዓት ተምሪ ዞባ ሰሜናዊ ቀይሕ ባሕሪ ብዝምልከት ሓላፊ ኣሃዱ ልምዓት ኣሕምልትን ፍረታትን ከምኡውን ኣወሃሃዲ ፕሮጀክት ልምዓት ተምሪ ዞባ ቀይሕ ባሕሪ ኣቶ ዳንኤል ከሰተ ናይ ዝተኻየደ ቃለ መሕተት ሙሉእ ትሕዝቶ ሰፊሩ ይርከብ። ኣብዚ ቀዳማይ ትሕዝቶ ኣብ ዞባ ሰሜናዊ ቀይሕ ባሕሪ ካብ ጫፍ ቅሮራ ክሳብ ገልዓሎ ዝዝርጋሕ ሰፊሕ ገማግም ባሕርን ጎላጉልን ሰፊሕ ተኽእሎ ልምዓት ተምሪ ከም ዘሎ ተገሊጹ። ዓምዲ ሸባብ ጋዜጣ ሓዳስ ኤርትራ ንኡስ ዓምዲ ጉዳይ ንስርሒት ፈንቅል ዛዕባ ገይሩ ፈዳይ ሕነ ሓሞተኛ ወለዶ ብዝብል ኣርእስቲ ሓደ ጽሑፍ ሰፊሩ ኣሎ። ኣብ ትሕዝትኡ ጥር ዝብል ገፈል ዘይዓለቦ ናይ ሓበን ታሪኽ ሰሪሑ ዝሓለፈ ወለዶ ኣድናቖትን ክብርን ደድሕሪኡ ስለ ዝስዕቦ ተዘካርን ነባርን እዩ። ህዝቢ ኤርትራ ኣብ ዝተፈላለዩ መድረኻት ናይ ታሪኹ ብጅግንነት ጸብለል ኢሎም ዝወጹ ጀጋኑ ሳላ ዘፍረየ ብዘጋጥሞ ጽንኩር ኩነታት ተዋሒጡ ኣይፈልጥን እዩ። ኣብ ዝሓለፈ ጸልማት መዋእል ናይ መግዛእቲ ምእንቲ ሰብኣዊ መሰሉን ብናጽነት ናይ ምንባር ባህጉን ኣብ ዘይእቶ ኣትዩ ዘይክፈል ዋጋ ከፊሉ ዘይጽወር ጾር ጸይሩ ኣበሳ መግዛእቲ ንሓዋሩ ንምእላይ ኣበርቲዑ ተቓሊሱ ናጽነት ከም ዓስቡ ወሲዱ። ኣብ ጉዕዞ ናይቲ ቃልሲ ተሳሒሉ ልዕሊ ስሕለት በሊሑ ኣደናቒ ታሪኽ ሰሪሑ። ልዕሊ ሰቡ ለቢሙ ጎሪሑ ብኽብርታት ዘጌጸ ተጋዳላይ ህዝቢ ኮይኑ ወጺኡ ዝብል ዝርከቦ ዝርዝራዊ ጽሑፍ ሰፊሩ ይርከብ። ዓምዲ ሩፍታ መቐጸልታ ትሕዝቶ ፍረ ስኒት ብዝብል ኣርእስቲ ዝሓለፈ ሰሙን ናይ ዝቐረበ ኣብ ዓንኬል ንእስነት፣ ፍቕሪ፣ እምነት፣ ጾታዊ ሕማማትን ዘድሃበ መሃሪ ትሕዝቶ ቀሪቡ ኣሎ። ኣብ መወዳእታ ገጻት ናይ ሓሙስ ጋዜጣ ሓዳስ ኤርትራ ምልክታታት ዓምዲ ስፖርትን ዜናታት ወጻእን እዮም ተቐሚጦም ዘለዉ። ብቋንቋ ዓረብ እትሕተም ጋዜጣ ኤርትራ ኣልሓዲሳ ናይ ሓሙስ 15 ለካቲት ሕተማ ብዜናታት ውሽጢ ሃገር እያ ፈሊማቶ። ቀጺሉ ዜናታት ወጻኢ በብሓደ ሰፊሩ ይርከብ። ዓምዲ ካብዝን ካብትን ሜን ሁና ወሁናክ ካብ ዘቐመጠቶም ኣገረምቲ ትሕዝቶታት ዝበርተዐ ድምጺ ፋጻ ኣፍንጫ ዘለዋ ካናዳዊት ኣብ መዝገብ ጊነስ ሰፊራ። ነፋሪት ካብ እትብገሰሉ ሰዓት ብምድንጎያ ሓደ ተጓዓዛይ ተናዲዱ ንኣብራሪ ምጽፍዑ ዘርኢ ስእሊ ኣብ ማሕበራዊ ሜድያ ተዘርጊሑ። ካብ ለበዳ ኮቪድ ኣትሒዙ ብዝተፈላለየ ምኽንያት ክደናጎ ዝጸንሐ ጽምብል መርዓ መርዓዊ ኣብ ዘይብሉ ኣጋጣሚ ተጸምቢሉ ዝብሉ ይርከብዎም። ዓምዲ ኣልኡስትራ ጋዜጣ ኤርትራ ኣልሓዲሳ ዝተፈላለዩ ቤተሰብ ጠቀስ ጉዳያት ሒዛ ወጽያ ትርከብ። ዓምዲ ኣልቢያ ንኣገዳስነት ተተካኢ ጸዓት ረብሓታቱን ዝምልከት ትሕዝቶ ብሰፊሑ ኣስፊራ ትርከብ። ካብዚ ቀጺሎም ኣብ ዝርከቡ ገጻት ጋዜጣ ኤርትርያ ኣልሓዲሳ፣ ዓምዲ ኣልርያዳ ምስ ዝተፈላለዩ ስፖርታዊ ትሕዝቶታት፣ ዓምዲ ምነውዓት ድማ ኣዘናጋዕትን መሃርትን ትሕዝቶታት ይርከብዎም። ጋዜጣ ሓዳስ ኤርትራ ናይ ዓርቢ 16 ለካቲት ትሕዝቶኣ ብዜና ውሽጢ ሃገር እያ ፈሊማቶ ትርከብ። ኣብ ትሕዝቶ ዓምዲ ጥዕና ንኣገዳስነት ማይ፣ ኣካላትናን ዝሕዞ መጠን ማይን፣ ጥቕሚ ማይ ኣብ ሰብነትና፣ ማይን ጥዕናን፣ ኣብ መዓልታዊ ክንወስዶ ዝግባኣና መጠን ማይ ብክሊ፣ ዕድመን ጾታን ተሰንዩ ሰፊሩ ይርከብ። ዓምዲ ማህደር ጀጋኑ መቐጸልታ ሳልሳይ ክፋል ትሕዝቶ ሓይሊ 33 ኣብ ምስባር በሪ ስጋለት እያ ኣስፊራ ወጽያ ዘላ። ዓምዲ ሕብራዊት ብርዒ ናይ ጋዜጣ ሓዳስ ኤርትራ፣ መሬታዊ ድንድል፣ ሓይሊ ስቕታን ግብረ መልሲ ምሃብን ኣብ ዝብሉ ዛዕባታት ዘተኮረ ትሕዝቶ ኣስፊራ ኣላ። ኣብቲ ገጽ እዞም ዝስዕቡ ጥቕስታት ሕብራዊ ብርዒ ብተወሳኺ ሰፊሮም ንረኽቦም። ፍጹምነት እንተ ዝጽበ ነይረ፣ ሓንቲ ቃል እውን ኣይምጸሓፍኩን። ማርጋሬት ኣትውድ። ብሉጽነት ተግባር ዘይኮነ ልምዲ እዩ። ኣሪስቶትል። ንእሽቶ ዕማም ናይ ጽባሕ ንብዙሕ ናይ ትማሊ ክሳራ ከመይ ኣቢላ ክትክሕሶ ከም እትኽእል ዘገርም እዩ። ጆን ጓረ። ነፍሲ ወከፍ ለይቲ ክድቅስ እንከለኹ እመውት እየ። ንጽባሒቱ ንግሆ ምስ ተበራበርኩ ድማ ዳግማይ ከም ብሓድሽ እውለድ። ማህተማ ጋንዲ። ኣብ ዓምዲ ወዘተረፈ ወግዒ ጭራ ዋጣ ከም ብዋዛ ኣዘናጋዕን ትምህርታውን ትሕዝቶኦ ኣስፊራ ኣላ። ኣብ ዝቐጸሉ ገጻት ጋዜጣ ሓዳስ ኤርትራ ምልክታታት ዓምዲ ስፖርትን ዜናታት ወጻኢን ኢና በብእብረ ሰፊሮም እንረኽቦም። ጋዜጣ ኤርትርያ ኣልሓዲሳ ኣብ ናይ ዓርቢ 16 ለካቲት ሕተማ ብዜናታት ውሽጢ ሃገር እያ ትሕዝቶታታ ፈሊማቶ። ቀጺላ ኣብ ገጻታ ዜናታት ወጻኢ ኣስፊራ ኣላ። ኣብ ገጽ 4 ናይ ጋዜጣ ኤርትርያ ኣልሓዲሳ ንጥቕምታት ዝተፈላለዩ ፍሩታታት ዝምልከት ሰፊሕ ትሕዝቶ ሰፊሩ ይርከብ። ዓምዲ ወቕፋ ፈንያ ዝተፈላለዩ ዓለምለኻዊ ፍጻሜታት ዓውዲ ስነ ጥበብ ሒዛ ወጽያ ትርከብ። ዓምዲ ሸባብያት ጋዜጣ ኤርትራ ኣልሓዲሳ ንገምጋም ስራሕ ሃገራዊ ማሕበር መንእሰያትን ተምሃሮን ኤርትራ ናይ 2023 ዝምልከት ትሕዝቶ ኣስፊራ ኣላ። ብተወሳኺ ኣብ ዓምዲ ሸባብያት መጻምዲ ኣብ ምምራጽ ዘገልግሉ ግብራዊ ስጉምትታት ዝድህስስ ኣገባባት እውን ተጠቒሶም ኣለዉ። ካብዚ ቀጺላ ጋዜጣ ኤርትርያ ኣልሓዲሳ ኣብ ገጻታ ንስፖርታዊ ፍጻመታት ዝድህስስ ዓምዲ ኣልርያዳ፣ ዝተፈላለዩ ሓበሬታውን ኣዘናጋዕትን ትሕዝቶታት ዓምዲ ምነዋዓትን እያ ኣስፊራ እንረኽባ። ናይ ቀዳም 17 ለካቲት ሕታም ጋዜጣ ሓዳስ ኤርትራ ትሕዝቶታታ ብዜናታት ውሽጢ ሃገር እያ ፈሊማቶ ትርከብ። ዓምዲ ሓሳባት፣ ተኸታታሊ ትርጉም፣ ጽውጽዋይን ሓቅን፣ ቁጠባዊ ግሎባውነት መበል 15 ክፋሉ ቀሪቡ ኣሎ። ዓምዲ ፍረ ጻዕሪ ንውሸባ እንስሳታትን ውጽኢቱን ብዝምልከት ኣብ ሚኒስትሪ ሕርሻ ክፍሊ ኣገልግሎት ሕጋጋትን ቁጽጽርን ሓላፊት ኣሃዱ ውሸባ እንስሳን ውጽኢት እንስሳን ወይዘሮ ልዋም ዮሴፍ ዝሃበቶ ሓበሬታ ሰፊሩ ይርከብ። ዓምዲ ሸባብ፣ ንኡስ ዓምዲ ሕቶ ሸባብ፣ ኮምፒውተር ፈውሲ ኩሉ ኣብ ትሕቲ ዝብል ኣርእስቲ፣ መሳርሒታት ሕክምና፣ መመርመሪ መሳርሒታት፣ ብተለምዶ መርመራ ኮምፒውተር ተባሂሎም ዝጽውዑ፣ ብክኢላታት ሕክምና ንኣገዳሲ ነጸርታ ተባሂሎም ዝእዘዙ ምዃኖም፣ ባዕሎም እቶም መሳርሒ ኪናው ነጸርታ ምሃብ ዝፈጥርዎ ተኣምር ከም ዘይብሎም ዘነጽር እዋናዊ ሓበሬታ ሰፊሩ ይርከብ። ናብ ህጻናት ዝዓለመት ዓምዲ ተርምማ ጋዜጣ ሓዳስ ኤርትራ፣ ጽውጽዋይ እታ ናይ ሕልሚ መርከብ፣ ተዓወትቲ ሻምናይ ውድድር ተርምማ፣ መልሲ ውድድር ተርምማ ሒዛ ወጽያ ትርከብ። ኣብ ዓምዲ ቴክኖሎጂ ሰፊሮም ካብ ዝርከቡ ትሕዝቶታት፣ ፎሊክ ኣሲድ ኣብ ምንካይ ሕማም ኦቲዝም ዘለዎ ኣበርክቶ፣ ብማይክሮዌቭ ሞባይል ቻርጅ ምግባር ከም ዝከኣል፣ ካብ ዋህዮታት ግርጻን ዕዉት ኣስናን ናይ ምብቋል ፈተነ ተኻይዱ፣ ንዋህዮታት መንሽሮ ዝቐትል ፕሮቲን ይምዕብል ዝብል ይርከብዎም። ዓምዲ ንቑሕ ደመና፣ ስነ ፍልጠታዊ መጽናዕትታትን ክትዓትን ብመንጽር ኒውሮሎጂያዊ ፍልልያት ጾታ ኣብ ትሕቲ ዝብል ዛዕባ ትሕዝቶ ኣስፊራ ትርከብ። ካብዚ ቀጺላ ናይ ቀዳም ጋዜጣ ሓዳስ ኤርትራ ኣብ ገጻታ ምልክታታት ዓምዲ ስፖርትን ዜና ወጻእን ኣስዒባ እያ ዓጽያ ንረኽባ። ጋዜጣ ኤርትራ ኣልሓዲሳ ኣብ ናይ ቀዳም 17 ለካቲት ሕታማ ዜናታት ውሽጢ ሃገር ኣቐዲማ'ያ ወጺኣ ትርከብ። ካብዚ ቀጺላ ዜናታት ወጻኢ ኣስዒባ ኣላ። ቀጺሉ ኣብ ዓምዲ ሜን ሁና ወሁናክ ንመበቆል ቡን፣ ውድድር ሃካያት ዓለም፣ ዝነኣሰ ሰብ ዝመስል ሮቦት ብተምሃሮ ተሰኒዑ፣ ኣብ ፓስተ ዝኣተወት ሓንቲ ፍረ ፉል ዘስዓበቶ ቁጥዐ ህይወት ሰብ ከም ዘሕለፈ ዝርከብዎም ትሕዝቶታት ሰፊሮም ይርከቡ። ኣብ ዓምዲ ዚርዓ ወእቅትሳድ ንገምጋም ስራሕ ዓመተ 2023 ናይ ሚኒስትሪ ሕርሻ ዝምልከት ሰፊሕ ትሕዝቶ ኣስፊሩ ይርከብ። ዓምዲ ወሓት ኣልጢፍል ንህጻናት ኣዘናጋዕን መሃርን ትሕዝቶታት ሒዙ ወጺኡ ኣሎ። ኣብ ገጽ 7 ናይ ቀዳም ጋዜጣ ኤርትራ ኣልሓዲሳ፣ ኣብ ንኡስ ዞባ ደቡብ ደንካልያ እትርከብ ምምሕዳር ከባቢ በርዓሶለ ንዝርከብ ዝርግሐ ማሕበራዊ ኣገልግሎታት ብዝምልከት፣ ምስ ኣመሓዳሪ ምምሕዳር ከባቢ በርዓሶለ ኣቶ መሓመድ ሳልሕ፣ ዳይሬክተር መባእታ ቤት ትምህርቲ በርዓሶለ መምህር ዓሊ መሓመድ ሓምዶን ነርስ ተኽሊት ዓንዶም ኣርዓዶም ናይ ዝተገብረ ቃለ መሕተት ትሕዝቶ ቀሪቡ ኣሎ። ኣብ ዓምዲ ስፍሓት ምን ኣታሪኽ ጀማልን ስድርኡን ኣብ እዋን ከበባ ናቕፋ መቐጸልታ መበል ሻዱሻይ ክፋል ትሕዝቶ ሒዛ ወጺኣ ኣላ። ኣብ ገጽ 9 ናይ ጋዜጣ ኤርትራ ኣልሓዲሳ ሆስፒታል ፌስቱላ ንኡስ ዞባ መንደፈራ ብዝምልከት ምስ ዶክተር ዮናስ ክፍለማርያም ናይ ዝተገብረ ቃለ መሕተት ትሕዝቶ ሰፊሩ ይርከብ። ካብዚ ቀጺሉ ስፖርታዊ ትሕዝቶታት ዝድህስስ ዓምዲ ኣልሪያዳ ብዝተፈላለዩ ኣዘናጋዕቲ ሓበሬታታት ዝርከቦ ዓምዲ ምንዋዓትን ሰፊሮም ኣለዉ። ጋዜጣ ኤርትራ ፕሮፋይል ኣብ ናይ ቀዳም 17 ለካቲት ሕታማ ብዜናታት ውሽጢ ሃገር እያ ትሕዝቶኣ ፈሊማቶ ትርከብ። ቀጺሉ ኣብ ዓምዲ Opinion and Analysis Envisioning Eritrea as a Climate Leader ብዝብል ኣርእስቲ ኤርትራ እትኽተሎ መርሓ ጎደና፣ ዳህሳስ ተኽእሎታት ተተካእቲ ጸዓትን ካልኦት ንጥፈታት ጠቒሱ ኣስፊሩ ይርከብ። ኣብቲ ጽሑፍ ብደረጃ ዓለም ኣጋጢሙ ዝርከብ ዕንወት ኣብ ኣከባቢ፣ ክሊማዊ ለውጢ፣ ዋዒ ዓለምና ዘበገሶ ጠንቅታት ተገሊጾም ይርከቡ። ኣብ ዓምዲ ስፖትላይት መንገዲ ማዕርነት ብቓልሲ ኣብ ትሕቲ ዝብል ኣርእስቲ ንምዕባለታት ደቂ ኣንስትዮ ኤርትራ ዝተረጋገጹ ዓወታትን ዝምልከት ትሕዝቶ ወጺኡ ይርከብ። ኣብ ዓምዲ Culture and Arts ኣብ ባጤራ ናቕፋ ናይ 5 ቅርሺ ሰፊራ ትርከብ ዳዕሮ ኣብ ባህሊ ከም መዛተዪ፣ መመዓዓዲ፣ መዳነዪ ዝተጻወቶ ተራን ዝድህስስ ትሕዝቶ ሰፊሩ ኣሎ። ኣብ ዓምዲ Q&A ምስ ሓላፊ ክፍሊ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ኣቶ ሑሴን መሓመድ ናይ ዝተኻየደ ቃለ መሕትት ትሕዝቶ ሒዛ ወጺኣ ትርከብ። ዝኸበርኩም ተዓዘብትና፣ ናይ ሎሚ ዳህሳስ ሕትመት መደብና ኣብዚ ተዛዚሙ ኣሎ። ሰላም።